ኣባ-ጮጎራን ኣንበጣን ሓደ ሰንበት ንግሆ ፀሓይ ካብ ኪኖ ጎቦታት ቦሎኽ በለት ሓደ ኣባ-ጮጎራ ኣንበጣን ኣብ እንቋንቋሖ ተጸፈዩ ተወልዱ ኣዝዮም ጠምዮም ምግቢ ክምርሩ ወፈሩ ኣብ ሶኒ ኣባ-ጮጎራ ሓንቲ ጥዕምቲ ቱፋሕ በሊዑ ሓደረ ኣንበጣ ግን ሰለስተ ጆላተ ዓበይቲ ጆላተ በሊዑ ሓደረ ኣብ ሶሉስ ኣባ-ጮጎራ ምቅርቲ ኩኽ በሊዑ ሓደረ ኣንበጣ ግን ሰለስተ ፒሳ በሊዑ ሓደረ ኣብ ረቡዕ ኣባ-ጮጎራ ሰለስተ ፕላምስ በሊዑ ሓደረ ኣንበጣ ግን ኣርባዕተ ሃዶግ በሊዑ ሓደረ ኣብ ሐሙስ ኣባ-ጮጎራ ሓንቲ ዓባይ ስትሮቤሪ በሊዑ ሓደረ ኣንበጣ ግን ሽዱሽተ ባኮ ፍሬንች ፍራይስ በሊዑ ሓደረ ኣብ ኛም ኣጽሚውኒ ኣብ ዓቢ ኣባ-ጮጎራ ሓንቲ ኣራንቺ በሊዑ ሓደረ ኣንበጣ ግን ኣዝዩ ሽኮራዊ ዶልሺ በሊዑ ሓደረ ጥዕምና ንፈልጥ ኢና ዶልሺ ሓንቲ መዓልቲ ክልተ መዓልቲ ሰለስተ መዓልቲ ጥዕምና ንፈልጥ ኣብ ቀዳም ኣባ-ጮጎራ ማይ ሰትዩን ንእሽተይ ቆጽሊ ጋባ በሊዑ ዓረፈ ንጽባሒቱ ድማ ጽቡቕቲ ጽብላሊዕ ተቐይሩ ክነፍር ጀመረ ክኸፍእ ዕኮት ይመስሉ ኣብ ቀዳም ኣንበጣ ሶዳ ሰትዩ ብዙሕ ፍሬንች ፍራይስ በሊዑ ሕማቅ ሓደረ ንጽባሒቱ ሰንበት ነብሱ ከቢድዎ መንገብገቡ ሓሪሩ ክነፍር ኣይከኣለን
بوزح جانكي إيكي وانكي فاليعو أنا فرنش فرايز طعيمة يو كمان يفلت بح اتتشكنوها أبابا أنا حنا لهاديها جنباب جن كاتربيلر مالتي أبا-ጮጎራን تقر حنا لها سقع حجي حج نحنا قعدت يا البيت شرولي قعدت حلبت حنباشا بوزح يتبلع بابا حنتي بحل رتا تمتمو تفتو انا خاشر ايد فتو بابا رتا تمتمو تفتو انا خاشر يا ينكب صبح نغرات يتلاكلك انا دستن تلكني يا صبا ازي الفتو